ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ሕግ የሳተ ይመስለኛል። ሰው ይወለዳል፣ ሰው ያድጋል፣ ሰው ያረጃል፣ ሰው ይሞታል። ይሄ ተፈጥሮ ነው። ቀይ ባህርና ኢትዮጵያም እንደዚሁ ናቸው። በሆነ ጊዜ ማርጀት በሆነ ጊዜ መድከም ቢኖርም ቀይ ባህርና ኢትዮጵያ ለዘላለም ተነጣጥለው መኖር አይችሉም። ይህን ጉዳይ መቀበል የጊዜ ጉዳይ ካልሆነ በቀር የግድ ይመስለኛል። አሰብ ላይ ከም ትሪእዎ ዘለኹም ለንቀነ ሜይቢ ቅድሚ 24 ሰዓታት ኣብ ሃገራዊ ቴሌቭዥን ዝወረደ እዩ እዚ ዝተዛረቦ ቅድሚ ዝተወሰነ ግዜ እዩ። ምናልባት ኣብቲ ግዜ እቲ ከምኡ እዩ ነይሩ ርእይቱ ኣብዚ እዋን እዚ ኸ እንታይ ኣሎ ርእይቱ ንዝብል ኣገይን ሃገራዊ ቴሌቭዥን ብክልተ ሰለስተ መንገዲ ዝገብርዎ ዘለዉ እዚ እንታይ ማለት እዩ? ዓይኑ ልቡ ኣተኩሩ ናብ ኤርትራ ጥራይ ኣይኮነ ናብ ወደባት ናይ ኤርትራ ዝጠመተ ዘረባ ኢና ንዛረብ ዘለና ብዛዕባ ናይ ኢትዮጵያ ናይ ኣፍ ደገ ባሕሪ ኢትዮጵያ ምስ ቀይሕ ባሕሪ ዘለዋ ርክብ ኢትዮጵያ ይብፅሓኒ ወይ ኢትዮጵያ ናይ ባሕሪ ነገር የብላን ዝብል ሰብ እንተሎሲ ሕጊ ተፈጥሮ ዝሰዓተ ይመስል እዩ ዝብል ዘሎ። ከምዚ ንኣብነት ሰብ ተወሊዱ ሰብ ይውለድ ይዓቢ ይዓርግ ይመውት ሕጊ ተፈጥሮ እዩ እዚ። ኢትዮጵያን ቀይሕ ባሕርን ድማ ከምኡ እዮም እዩ ዝብል ዘሎ። ኣብ ዝኾነ ይኹን ነጥቢ እዚ ዘረባ እዚ ወየዳ ዘረባ እዚ ሒዝካ ንነዊሕ ክትዘራረባ ይትኽእልኒ ኢኻ እዩ ዝበሃል እምበር ግን ፕራይም ሚኒስተር ናይ ሓንቲ ሃገር እዩ። ንኣሽቱ ወለዶ ድማ ብዝከኣለ መንገዲ ሕፅበተ ኣእምሮ ይገብረሎም ኣሎ። ኣእምሮኦም ነቶም ዘይበከሎም ድሮ ብናቱ ቃላት ክጥበርሉ ዘይከኣሉ ብኸመይ መንገዲ ክጥብሮም ይፍትና ኣሎ ኸረየኩም እየ። ከም ንሪኦ ዘለና እዚ ሰብ እዚ ባሕሪ ናይ ኤርትራ ኣፍ ደገ ባሕሪ ናይ ኤርትራ ናትኩም እዩ ናይ ኢትዮጵያ ኢሉ ንከእምንሲ ዘይጥቀመሉ ዓይነት ኣብነት የብሉን። ንዕንጅልኑ ጽቡቅ ጌርካ ንምርዳእ ድማ ስምዑ። የኢትዮጵያ መንግስት ፖርት ገነባ፣ ኤርፖርት ገነባ፣ መንገድ ገነባ፣ ሪፋይነሪ ገነባ እና ተጋጨ። እዛ ቀረ ሀብቱ። ስንታረቅ ኤርትራውያን ከ20 ዓመት በኋላ መጥተው በኢትዮጵያ ፍርድ ቤት ቆመው ቤቴ መልሱልኝ፣ መሬቴ መልስልኝ ብሎ ወሰዱ። ለምን ታረቅና? በግለሰብ መጥተው ያኔ የተባረሩ ኤርትራውያን ቦታቸውን ወሰዱ። ታዲያ ኢትዮጵያ መንግስት ሪፋይነሪውን፣ ፖርቱን፣ ኤርፖርቱን ቢወስድ ከዚህ አንጻርስ እንዴት ነው ይታያል? ኣታት ጉድና እኮ ድበይኒ እዩ እንታይ ዝብል ዘሎ ብዛዕባ ዓሰብ እዩ ዝዛረብ ዘሎ። ኣብ ዓሰብ ሲ ሪፋይነሪ ኤርፖርት ፖርት ገለታት ሃኒፅና ነርና ኢና። ሰላም ምስ ተገበረሲ ከምቶም ኤርትራውያን ሕብሪ ዓይንኹም ደስ ኣይበለናን ኢልና ሃብቶምን ፀጋታቶምን መንዚዕና ሰሪቕና ጨፍጪፍና ብዘስካሕካሕ መንገዲ ዝሰጎግናዮም ንድ ካብኣቶም ዝቁፀሩ ኣደኖ እንተከይሮም ከማን ኣሎ ድዩ ኸ ንምዃና ካብኡ እንደ ሰምዖ ዘለኹ ግን ድሓን እስከ ንውሕዳት ሰሊጥዎም ንበሎ ድሕሪ ሰላም ምስ ገበርና መፂኦም ቤት ፍርዲ ናይ ኢትዮጵያ ከይዶም ሓቲቶም ንብረቶም ዝመለሱ ንሕና ድማ ምስተዓረቕና ነቲ ሪፋይነር ናትና መለሱልና፣ ነቲ ወደብ ዝሰራሕናዮ መለሱልና፣ ነቲ ኤርፖርት ዝሰራሕናዮ ክሓሱና ክንብሎም ስለምንታይ ደይፍቀደና እዩ ዝብል ዘሎ። ኣብይ ኣሕመድ ከምዚ ምባሉ ዘገርም ድዩ? እንድሕር ኢልካ ዘገርም ኣይኮነን። ምክንያቱም ዝኾነ ይኹን ፖለቲካ ምስ ተበላሸወ ብሰንኪ እቲ ፖለቲካ ብብሪሻው ናይ ፖለቲካ ዝተበደሉ ሰባት ኣብ ግዜ ሰላም ዝግብኦም ነገር ንክሓቱ ንቡር እዩ። ኣብ ካልእ ዓለማት እውን ዘሎ እዩ እዚ። ኣብይ ኣሕመድ ድርቅና ናቱን ድፍረት ናቱን ካብ ምንታይ ዝምርኮስ ን30 ዓመት ኣብ ልዕሊ ህዝቢ ኤርትራ ሸይሸይ ኢሉ ክፃወት ከሎ ኢትዮጵያ ዝበሃል መዳርግቲ ዘይብሉ ገፍዕን ስቃያትን ክፍፅም ከሎ እዚ ሎሚ ኣንጎ ምሸትን መውፃእፎም ኮይኑ ዘሎ ጀኖሳይድ ዘይኮነ ካብኡ ዝገድድ ኣብ ኤርትራ ብታንክታት ሰብ ክረግፅ ከሎ ኣብ መሳጊድን ኣብ ቤተክርስትያንን ሰብ ከቃፅል ከሎ ዘይገበሮ ዓይነት ተስካሕካሕ ተግባር ዝተገበረ ክነሱ ንዑ ዝኣክል ስለዘይተሓተተን ካሕሳ ክኸፍል ስለዘይተገደድን ልዕሊ ኩሉ ድማ እቲ ዝሃነፆ ሪፋይነርን ገለ እንተይኮነ እቲ ብናፃ ዝጥቀመሉ ዝነበረ ወደባት ናይ ኤርትራ ፀጋታት ናይ ኤርትራ ብቢልዮናት ካሕሳ ክህብ ስለዘይተሓተተ ከምኡኻ ክሓስቡ ስለዘይክል ትርእሶም ክሳዕ ክንዚ ፀጊቦም ኣለው ማለት እዩ። ክሳዕ ክንዚ በፂሑ ፕራይም ሚኒስተር ናይ ሓንቲ ሃገር እዩ። ሕጋውያን ኣማኸርቲ ኣለዎ፣ ፖለቲካውያን ኣማኸርቲ ኣለዎ፣ ስፒች ራይተርስ ኣለዎ፣ ነቲ ዘረባ ናቱ ኣናላይዝ ዝገብሩ ካልእ ክኢላታት ኣለዎ እዩ ኩሉ
ግን still he has the audacity ድርቅናን ድፍረትን ኣለዎ ነዚ ከምዚ ዓይነት ዘረባ ክዛረብ ከመይ ኤርትራዊ ድማ ነዚ ዘረባ እዚ ተገምጢሉ ክመፀካ ኣብ ገለ ፖይንት ዝኾነ ይኹን መራሒ ናይ ኢትዮጵያ ደጊሙ ክመፀካ ዝኽእል ካብ ኢትዮጵያ ሓድሽ ነገር የለን ካሕሳቡና ዝብል ዘረባ ክመፅእ ምዃኑ ፍሉጥ እዩ ተጋሩ ይብልዎ 4 ኪሎ ይብሎ everybody is saying that ወገን ኤርትራ እንታይ ክንብል ይግባአና ግን ብሕጂ ድሮቲ ኤርቲቪ ክዛረብ እንዲጀሚሩ ዘሎ ነዚ ኩነታት ናይ ዚኣቶም ግን ብዝያዳ ትንሽተይ ወለዶ ድማ ነዚ ኩነታት እዚ ኣስተውዒሉ ክሪኦ ይግባእ ነዚ ኣስተውዒልና ብምርኣይ ድማ ከይንሸክዕ ክንጥንቀቕ ክንክእል ኣለና ሰላም ክመፅእ ብዝኾነ ይኹን መንገዲ 2-3 ግዜ ሰላም ስለ ዝመፅእ ብሕጂ እውን ሰላም ክመፅእ ኣነ ቁርብ ዝሕርቐኒ ሰላም ክመፅእ ከሎ ኩሉ ነገር ስለ ዝርሳዕ ዘሎ እዩ ሰላም ክመፅእ ከሎ ምስ ኢትዮጵያ ወላ ሕጂ እውን ሰላም ምስ ትግራይ ክመፅእ ከሎ ኩሉ ነገር ዝርሳዕ ይመስል ዳርጋ እቲ ህዝቢ እዚ ሓንጎፋ ኢሉ ነገራት ይገብር ግን we have to be careful ማለት 35 ዓመት ጌርና ኣለና ንኢትዮጵያ ብግቡእ ሕቶ ከየቕረብና ኣላ ሕቶ ድማ ናይቲ ኢንፋክት ንዝኾነ እውን ኣይሓተትናን ኣለና ከም ሃገር ደረጃ ኣነ እዚታት ኣይዋሓተለይኒ ክንደይ ግዜ ተዛሪበ ሕጂ ምድጋመ የድልየኒ ንጥልያን ክንሓትት ኣይከኣልና ክቡና ድማ ይሁብናን ካልኣርስቲ እዩ but we have to officially ask reparations የድልየና እዩ ምባል ካሕሳ የድልየና እዩ ንእንግሊዝ ክንሓትት ኣለና every power ኣብ ኤርትራ ዝገዝእ ዝነበረ ክሕተት እዩ ዘለዎ ክበካ ደ ይበካን ካልኣርስቲ but ንስኻ ኦፊሻሊ ክትገብሮ ዝግባእካ ንስ እዩ ስለዚ መንስያት ወለዶ ምሁራት ወለዶ ኣብ ዝዓዲ ዘሎ ብፍላይ ሕጊ ተምሃርኩም እዚኣ ጾር ናይ ኩልና ምዃና ክንፈልጥ ክንከላልና ናይ ሕጊ ተምሃራይ ስለ ዝኾንኩ ይኹንኩን ግን እንተወሓደ ንስኻትኩም ክትገብሩ ከለኹም ንሕና ድማ በዛ ንእሽተይ ዓቕምና ሚድያ we gonna support you ስለዚ እዚኣ ንኢትዮጵያ ዕድመ እንተሂቡና ሓደ መዓልቲ ኣብ ቤት ፍርዲ ናይ ዓለም ጠጠው ከነብላ ከም ዝግባአና ናይ ነፍሲ ወከፍ ንእሽተይ ወለዶ ዓብዪ ሓላፍነት ምዃኑ ኣይትረስዑ ንኸይንርስዕ ድማ ድሓኒቱ ኣቢ ፅቡቅ ገይሩ የዘኻኽረና ኣሎ ምክንያቱ ኣብ ዓሰብ ዝኸሰሮ ንኤርትራ ክሰርቕ ኢሉ ንኤርትራ ክበልዕ ኢሉ ዝመፀ ነቲ ምብላዕ ነቲ ዝምታ ክጥዕሞ ኢሉ ዝሃነፆ ነገራት ክምለሰለይ ኣለዎ ኢሉ ይኸሰና ኣሎ ካብዚ ንላዕሊ ፅጋብ ኩሉ ይክእል እዩ ግን ሸለልካ ክትብሎ የብልካ እዚ ነገር እዚ ዋላ ፅባሕ ንጎ ሰላም ዝተባሃለ እንታይ ክብልካ ከም ዝኽእሉ ፈሊጥካ ንሕና ድማ ኣፀፋ ነገርና ስለምንታይ ሓቲትኩምና ይትበሎ ክሓቱ ክእሉ እዮም ሰ ንሕና ግን ናትና ክንሓትት ኣለና ወላ ተጋሩ ከመይ ዝብላል ሓሳበና ናይ ገለመለ ክብሉ ድሌቶም ንሕና ግን ዝያዳ ናይቲ ኩሉ ዝወረደና እንተወሓደ ሻዕብያ ኣብ ዶኩመንቴሽን ንፍዑ ዝኣክል ዶኩመንት ክህልዎ ክእል ከም ዘለዎ እውን ይንገር ስለዚ ንዑ ተጠቒምና ሓደ ግዜ ኢቭን ኣብ ግዜ ዓድዋ ዘጋጠመና እውን ክንሓትት ኢና ደንቀነ ሓንቲ ነገር ሰሚዐ ኣለኹ ኣብ ካልእ ግዜ ሸር ግብረልኩም ሕጂ ካብ ኣርእስተይ ክተውፅኣኒ ብፍላይ ኣብ ግዜ ዓድዋ ኣብ ልዕሊ ኤርትራውያን ዝወርድ ዝነበረ ገፍዒ ኢንፋክት ንሱ እውን ኣይተፀባፀብናሉን ኣለና ስለዚ ምፅብፃብ እንተኮይኑ ንኩሉ ኢኻ ክትፀባፀብ ዘለካ ንቐፅል እስከ ነቲ ኣምሓርኛ ዶ ይሰምዑ ብእንግሊሽ ትገብሮ ዘለካ wasn't always landlocked. History tells a very different story. For thousands of years, Ethiopia had direct access to the sea and was a major maritime and trading power. Through the ancient port of Adulis, it connected Africa, the Middle East, and beyond, playing... بهامات كم ترحاب بتي أدوليس ناتنا جيرون كام كفكروا زفتنو بزخانة كم تريوام زلهم بإنجليش بعرب بإسبانيش كم زعانة فيديوهات مالتي حصرتي بإسبانيش بإنجليش أنا زراهم تراي بعرب ما يبي بتشايناون هاللخوني عباية بس حنا نمبر أن بخال بمحرنيا بخال جيرهم زقبروا زلوزي حسبة عمره نتوش زلوا تراي ده كونش نشتي ولدنا أفريقياون حسبة عمره نخو جبروا باستراتيجي درجة يمسر حزلوا AI ድማ ሓይሊ እዮም ዝጥቀሙ ዘለዉ ነዚታት ነዚ ፕሮፓጋንዳ እዚ ንምፅላው ኢንፋክት ንኤርትራውያን ንምፅላው እውን ይጥቀሙሉ ኣለዉ ብናይ ዶክተር መድሃኒ ምስክርነት ካብ ኤርትራ ማለት እዩ እቲ AI ዝመስል ነገራት ኣብ ኤርትራ ዝጥቀሙሉ እቶም ናእሽተ ወለዶሲ ብብልፅግናን ኢትዮጵያን ዝተገብረ ስለዝኾነ ዝንቡእ ታሪክ ናይ ኤርትራ እዩ ዘለዎ ክብል ኣብ ዝምፅኢና ኣልኩም ነርና ስለዚ ኣገይን ንፀላኢ ኩሉ ግዜ ጥበብና ተፈሊጥካ መፍሻሉ ኣገዳሲ እዩ እዚ ድማ ናይ ነፍሲ ወከፍ እንተወሓደ ተኻልእ ተደጌርና ኣብዚ ክንስንፍ የብልና ናይ መወዳእታ ናብቲ ቀርኒ ኣፍሪቃ ቅድሚ ምስጋረይ ጀነራሎን ቁርብ ትለ ዕረፍቲ ወሲዱ ቀኒ ይመስለኒ ምርጭዩ ተመሊሱ ኣሎ የፖለቲካ ጥያቄና የህልውና አደጋ አለብን የሚል ጭንብል ለብሰው የጠላትን ብሔራዊ ጥቅም የሚያስጠብቅ ኢትዮጵያን የሚያዳክም ከተዳከመች ኢትዮጵያ የስልጣንና የሀብት ፍርፋሪ የሚጠብቅ ባንዳ በዝቷል። ክቡራትና ክቡራን ዛሬ በሀገራችን በከፍተኛ የልማትና የብልጽግና እንቅስቃሴ ላይ ሆና ዘርፈ ብዙ የሆነ ውጤት እያስመዘገበች በመገኘቷ ያንገበገባቸው ባዕዳን
ያልፈበረኩ ሴራ ደባና ግጭት የለም። ይህንን የባንዳ ሴራ ደባና ግጭት ተሸክሞ የገዛ ወገኖቹን አገር የሚወጋ ባንዳና መንደርተኛ ኢትዮጵያን ለማንቀላወስ ያደረገው ጥፋትና ያደረሰው ኢትዮጵያን ገድሎ ከመቅበር አይተናነስም። ጀግናው አርበኛና ከምዚያ ቀጻሊ ከይበልካ ያ ክትውዲ የብልካን ዝተባህልዎም ነገር ነዚያ ጉዳይ እዚያ ኩሉ ግዜ ምስተዛረብዋ እዮም። ስለዚ ኢትዮጵያ ንምፍርራስ ናይ ውሽጢ ባንዳታት ምስ ናይ ደገ ካልእ ኣጀንዳታት ዘለዎም ተሓባቢሮም ንኢትዮጵያ ንከፍርስዋ ተበጊሶም ኣለዉ። ስለዚ ሰራዊት ናይ ኢትዮጵያ ኣጆኹም እዩ ዝብሎም ዘሎ። ግን መቸም ፋሒላቶም ከም ዘላ ፅንሒለ ከርእየኩም እየ። ስለዚ ኣብ ከቢድ ዝኾነ ወጥሩ ከም ዘሎ እውን ንጉህም ምሸትን ዝገብርዎ ዘሎ ምንቅስቃሳት ድማ መርኣያ ናይቲ ዘለዎ ወጥርን ፀገምን እዩ። ቀንዲ ኣብ መልእኽትናትና ኣብቲ ናይ ባሕሪ ኩነታት ዝገብርዎ ዘሎ ዝያዳ ፀቕጢ ዝያዳ ፕሮፓጋንዳ ሓይሊ ክውስኹሉ እዮም ዝፅዕሩ ዘለዉ። ምናልባት ካብኡ ወፃኢ ምስ ዘሎ ኣብቲ ባሕሪ ምስ ዘጋጥም ዘሎ ከነተሓሓዞ ድማ ዝያዳ ኣገዳስነት ኣለዎ። መጀመርያ በዚ ንጀምር። Saudi-led coalition in Yemen says it's bombed military sites linked to the Ansarullah Houthis. It says the sites were being used to threaten commercial shipping. The group is backed by Iran as enforcing a naval blockade against Saudi ships. The strikes took place in Hodeidah. The attacks come just days after the Houthis said they targeted 2 Saudi. Front has opened in the Middle East war between Saudi Arabia and Iran's allies in Yemen, the Houthis. This week they announced a maritime blockade on Saudi Arabia and claimed attacks on 2 of its oil tankers. Saudi Arabia struck back, claiming hits on the port of Hodeidah and an island further up the coast. ከም ትሪእዎ ዘለኹም ኣብ መንጎ ስዑድያን ሑትን ካብ ናይ ምፍርራሕ ሓሊፉ ኣብ ከቢድ ዝኾነ ወታደራዊ ረፅሚ ኣትዮም ከም ዘለዉ ይዝንገር። ስለዚ ክልቲአን ሃገራት ንሓድሕደን ክተሃራረማ ጀሚረን ኣለዋ። ስዑድያ ደብዳብ ኣካይዳ ኣላ ኣብዚ ሑዴዳ ዝበሃልን ካልእ ደሴታዊ ከተማ ዘሎን መጥቃዕቲ ኣካይዳ ከም ዘላ ነቲ መስመር ናይ ንግዲ ፀገም ይፈጥር እያ ዝበለቶ መጥቃዕቲ ገይራ ከም ዘላን ከምኡ ድማ ሑቲ ግብረ መልሲ ሂቡ ከም ዘሎ እዩ ዝንገር ዘሎ። ስለዚ yes again ከቢድ ዝኾነ ወታደራዊ ምትፍናን ድማ ተፈጢሩ ኣሎ ማለት እዩ። Violating their blockade. Strikes have also been reported on Kamaran Island, where at least 1 person has been injured and taken to hospital. The Saudi-led coalition released a statement saying they've carried out a proportionate military response against legitimate military targets in Hodeidah Governorate, linked to Houthi threats to the Red Sea. The operation has concluded. ከም ትሪእዎ ዘለኹም ኣብዚ ከባቢ ኣብዚ ሑዴዳ ዝበሃልን ከመራን ዝበሃል ከተማታት ክልቲኦም ደሴታዊ ከተማ መጥቃዕቲ ከም ዝተካየደ እዩ ዝንገር ዘሎ። እዚ ድማ ነቲ ናይ ሑቲ ዓቕሚታት ንምፅንቃቕ ዝተወስደ ስጉምቲ ምዃኑ እዮም ዝነግሩ ዘለዉ። እዚ ድማ እቲ ብስዑድያ ዝድገም ኮalition ዝበሃል እዩ ንዑ ዝምጥን ስጉምቲ ከም ዝወሰደ ዝንገር ዘሎ። but that's really difficult because እቲ መጥቃዕቲ በቲያቶም ስለ It's a statement in response to the attacks. The group says the Saudi regime bears the consequences of any developments that will occur as a result of its criminal step instead of complying with the rightful and ስለዚ ከም ትሪእዎ ዘለኹም እቲ የመን ኦልሬዲ ግብረ መልሲ ክትህብ ምዃና ነጊራ ነይራ። ግብረ መልሲ ወሲዳ ኣላ። the kind of damage though that Saudi has been able to inflict on these Houthi targets. Officials that the strikes targeted telecommunication centers in the city of Taiz. The second series of airstrikes targeted the Kamaran Island. That's a southern Red Sea. It's considered. So ከም ትሪእዎ ዘለኹም ስዑድያ ዝኣክል መጥቃዕቲ ኣካይዳ ከም ዘላ እዩ ዝንገር ዘሎ። ብግምጣሉ እቲያቶም እውን ከቢድ ዝኾነ መጥቃዕቲ ኣካይዶም ከም ዘለዉ እዩ ዝንገር። ኣብ ውሽጢ ስዑድያ ዝተፈላለዩ ከተማታት ሓሪሞም ከም ዘለዉ ዝገልፅ ሓበሬታ ረኺበ ኣለኹ። ግን very confirmed ሓበሬታ ምስ ረኸብኩ ዝያዳ ክበኩም እየ። The conflict in the Middle East has crossed another dangerous line. Yemen's armed forces claimed they targeted key industrial facilities in Saudi Arabia's Jizan province, saying the operation is revenge for strikes on Al Hodeidah. So ኣብ ጀዛንን ኣብ ካልእ ቦታታት ናይ ስዑድያ ከቢድ ዝኾነ ግብረ መልሲ ወሲዱ ከም ዘሎ እቲ ናይ ሑቲ ሓይሊ እዩ ዝንገር ዘሎ። Conflict could widen further, with the risk of additional retaliation looming. Earlier on Saturday, Saudi Arabia struck the Yemeni port city of Hodeidah, prompting. Again, ከም ንሪኦም ዘለና እዚኦም ክልቲኦም ሓይልታት ስዑድያን ሑትን ከቢድ ዝኾነ ኣብ ምትፍናን ከም ዝርከቡን ስዑድያ ድማ
برقص نزي قداي زي بعلاك تتحازو أمريكا بزي قداي زي كتاتو تدلي يلان سلازي سعودية نزي قداي زي بعلاك تتحازو يزبل أكايداينا نرزلنا سعودية قليل حيلي كونن بد again حدا نقر كرداك الله صلاة يخاف فلات أقدا سوين اسمعنا نحوتي زي حرم كايو نقر يبلكان لكا كمت أمريكان إيران تفتنو زلاكم يو نحوتي كتحرموا تخليها استفل على علاماتاتهم كتحرم عام لكايو حوتي ما قبل ما تسجن كتتصاور تخل دمس زلاكا كونتات يتحدو أبزو سمعواتي وتهدراوي دمس ناي حوتي ذهب حلاف زبالة. The Yemeni armed forces carried out a qualitative military operation targeting 2 Saudi oil ships that violated the ban issued by the armed forces in the Red Sea. One named Incelia. The strike was treated nations deep. Blocking the Sana'a airport. ሕጂ ከም ንሪኦ ዘለና እዞም ክልተ ሓይልታት እንታዮም ክኾኑ ንብዙሕ ሰብ ሻቅሎት ፈጢሩ ዘሎ እዚ ጉዳይ እዚ እዩ ስለምንታይ እዚ ቦታ እዚ ኣገዳሲ መስመር ናይ ንግዲ ምዃኑ ኩሉ ሰብ ይፈልጥ ዋላ እቲ ሜይንስትሪም ሚድያ ከም ቀዳማይ ኣርስቲ ገይሩ ዝዛረበሉ ዘሎ ኣርስቲ ከም በዓል ፎክስ ሚድያ ተደጋጋሚ ዝዛረበሉ ዘሎ ኣርስቲ እንተሎ እዚ ኣርስቲ እዚ እዩ and for a good reason ብትክክል ኣገዳሲ ኣርስቲ ስለ ዝኾነ ነዚ ሸለል ኢሉ ክሓልፍ ዝኽእል ዝረኣየካ ነገር የለን because it's very important. Focus here, right? You've got this area here in the Strait of Hormuz, a major focus, and then you've got the area down here at the bottom of the Red Sea that leads into the Gulf of Aden, and that fired up about 3 days ago. This is what we can tell you, okay? I'll put this in yellow to give a better idea here. The red area is controlled by the Houthis. And no small matter. This is a 100-mile stretch of shoreline. So if there are vessels moving through the Red Sea, the Houthis have made their threats, and we had one area that was hit that belonged to Saudi Arabia just the other day. Meanwhile, there's a pipeline here in Saudi Arabia that goes north of the area where the Houthis control. That pipeline is being used more and more by the week to try and steer clear of this area that's operated by the Houthis, and we'll see how that goes. In the meantime, I'll show you. كم تريوا دلهم እቲ ሑቲ ዝበሃል ዘለዎ ዓቕሚ እናነፀረ ይድመፅእ ዘሎ መመሊሱ ድማ እናሓየለ ይመፅእ ከም ዘለዎን ዳርጋ ነቲ ወሽመጥ ሕርሙስ ብዝትክእ ደረጃ እዩ ዝዝረበሉ ዘሎ ወላ እኳ ኢራን ንክልቲኡ ግንባራት ብሓደ ከተውድቆ ትፍትን እንተላ ቀሊል ከም ዘይኮነ ግን ይበርሃሎም ኣሎ ማለት እዩ ነው ኣሜሪካ ንክልቲኡ ግንባራት ብሓደ ገጢማ ከተፍርሶ ትኽእል እንተመሰለት ወይ እውን እንተተዛረበት قد حكي نخلتي بحدا كتوضعوا كم زي تغل ويون نخلتيهم إيران نحوتنا بحدا زي حريمة دليتها كتسمر ويكانتي تأجات إمزول عصوا كفتوا خمسة كل يردوا مالو. That's why دما سعودية زيادة نعاب غرب عزتن كيف قد يصير زغنة ولو انتهي قبرون يرم أب عمان كلتيهم كزار عربيهم كنيم وكلتنا يحطنا السعودية أنا بعمان كيدوم يرم نخزار عربو برجس أبتزر ربع يتسمع معنا لو مالتيو تي ناس سعودية سقوم تدمت تزلو. This is going to be tricky. كبد بالي يكون because at the end of the day نحوتي كاب أمريكان إسرائيل إن على السعودية أكثر ما يدخلني زي مردات ناطي أمريكان إسرائيل مي عمد عبيلون ني بتقدينا غزة كم عمدي عمد من فوقنا عبيلون ني إسرائيل كعمق قبلنا تودب مساعات أوه حوتي مالتيو أمريكا يكون إسرائيل بتدقق في الله دونالد ترامب كابز مسجد ما بزعق زي هريمو ميون جو بايدن بزعق زي هريمو حوتي قند سمعا ما يكون يسمعا ميقن ناتهم ناي أنزا ناي متصوارا عمناتهم نتزلون كنتات تسعوير كان مقطع عمناتهم أزيو حيالي الذي I am really wondering سعود عرب انت عينت بلان بخمي من قد يوم نزقو داي زق يروو يلوم تبقيسهم زلوم زقر من كنتاتنا أزيو زقر من قداي الذي تالاي دما نحوتي كتاسيوم تجمير كا إيران زبال دمالو بنيو so Iran is just ناي سعودية دقافيو ناي حوتي دقافيو حوتي in fact ني إيران كحقو سيديز قبرو زلو يدبال دل سلازي إيران بينا نتقول لتقوطات إيران تزلا حوت انت توسيخ الله نقري قال الله مريح كبداني سلازي أزيقو دايزي نزي كبابينا مس كبلو زخل مخاني در داك تغيح بعرض ما زيناي أمريكان مس إيرترادو مس جبسدو مس قلدو زبال زلو كاب زيرو تبقي سيكونا سلازي نينا إيرترا قدا سنت أبتكارتاني عالم بتتقاقا من خط ملس يزقبرا كازلو يزقبرا زلو نيرترا بخمزي أكمز عينت متفنان زلو إيرترا تمالالس على إلنا نجحروا لنا تبيكون because
this is not fun መዘናግዕ ወይ ንጽቡቕ ነገር ጥራይ ተዛረበለ ይኮን እዚ ናይ ጥፍኣት መስርዕ ኢና ንርኢ ዘለና ስዑድያ ሕጂ ካብዚ ክመጻ ዝኽእል ዳመጅስ ቀሊል ክኾን ከም ዘይኮነ ክትግምት ትኽእል ማለት እዩ just from the province of Hodeidah, but throughout the areas that is under their control. So it seems that Saudi Arabia is trying to identify the source of these attacks on their oil tankers. We knew that there would be some type of response, and we have breaking news early this morning that the Ansar Allah Houthis have actually retaliated and have launched a series of attacks on the province of Jazan, southern Saudi Arabia. According to some of the reports that we are receiving, these attacks cause fires in the province of Jazan. We have reports that we are receiving these attacks cause fires in the province of Jazan. We have reports that some of the flights that were heading towards Abaha International Airport were forced to redirect, and several alarms and warning messages have been set out to residents in southern Saudi Arabia because of the early morning attacks that came from the Ansar Allah Houthis. We also ስለዚ ከም ትሪእዎ ዘለኹም ኣብ አልጀዚራ ማለት እዩ ሑቲ ድሮ ስጉምቲ ወሲዱ ከም ዘሎን ኣብቲ ደቡባዊ ክፋል ናይ ስዑድ ዓረብ ዞባ ናይ ጄዛን ዝበሃል ማለት እዩ ከምኡውን ኣብቲ ኤርፖርት ምስ ዝተሓሓዝን ኣብ ዝተፈላለዩ ዕላማታት መጥቃዕቲ ኣካይዱ ከም ዘሎ ሑቲ ዝንገር ዘሎ ብርግፅ ብላክ ኣውት ስለ ዘሎ ርኤ ኣነገለ ኤክስፕሎዥንስ ናይ ምፍንጃር ኩነታት ርኢ ኣለኹ ሓፀርቲ ቪድዮታት ግን ብዙሕ ከዓ ብኤአይ ጀነሬትድ ክኸውን ስለ ዝኽእል ናብዚ ምፅኢና ክንሪአኩም ኣይንኽእል ኢና ብሓፈሻ ግን ሑቲ ድሮ ስጉምቲ ወሲዱ ከም ዘሎ ኣብ ልዕሊ ስዑድያ እዩ ዝንገር ዘሎ and with that እዚ ኩነታት እዚ ተተሓሒዙ ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ስለዚ ብሓፈሻ እዚ ጉዳይ ንሪኦ ንሰምዖ ዘለና ካብ ግዜ ናብ ግዜ እናኸበደ ዝኸይድ ዘሎ ኩነታት ኢና ንርኢ ዘለና ስዑድያ ኣፅዋር ካብ ኣሜሪካ ንክትወስድ ኣፍቂድላ ነይሩለን ቀነ ንበሃል ፀኒዩ ምክንያቱ ምዚታት ብዝተሓሓዝ መንገዲ እዩ ንስዑድያ ፍሉይ ናይ ዶናልድ ትራምፕ ድገፍ ዝረኸበት ነዚ ግንባር እዚ ነዚ ሑቲ ዝበሃል ክትሕዘሉ ተሰማሚዖም ክህልው ክእሉ እዮም ስለዚ ውብልቲ እዚ ጉዳይ እዚ ብዙሕ ዳይሜንሽንስ ክህልዎ ዝኽእል እዩ ማይ ብሊፍ ናተይ መረዳእታ ናተይ እምነትን ስዑድያ ሓያል ክትብልዎ ትኽእሉ ሓይል ኣየር ኣለዎ ብላብላ ክትብሉ ትኽእሉ ንሑቲ ክስዕር ክእል ዝብል እምነት ግን የብለይ ብግምጣሉ ኣይግበሮ እምበር ኣብዚ ፕሮፌሰር መሐመድ መራን ዝብሎ ስምዑ infrastructure will be destroyed. And we know what that would mean in the month of July in the Arabian Peninsula. That would effectively mean that these countries would have to be evacuated. Now, Ansar Allah has its own grievances. The Yemen, or the Houthis, as they say in the West, the Saudis have led a siege on their country for years. And they see this as the best moment to have leverage because the Strait of Hormuz is closed. So they said, we're going to shut the Red Sea to Saudi Arabia until they lift the siege. And the United States waged war against Yemen. The United States did not succeed. So far, the United States in its war against Iran has not succeeded. If Trump wants to fight two wars simultaneously against these two entities that he could not defeat, I don't think the result will be victory. ስለዚ ኣብ ሓደ ቦታ ክሳራ ማለት ኣብ ክልቲኡ ክሳራ እዚ ናይ ባብኤል መንደብ ክሳራ ማለት ናይ ሕርሙዝ ክሳራ ማለት ንዓታቶም ናይ ባብኤል መንደብ ክሳራ እውን ክኸውን ስለ ዝኽእል ስለዚ ብዝተኻለ መንገዲ ካብ ሕጂ ዝሓሳብ እዚ ናብ ካልእ ከይበፅሐ ክንቆፅዮ ኣለና ብዝብል እዮም ዝኸዱ ዘለዉ ክሰልጦም ድዩ ኣይሰልጦምን ንግዜ ንገጥፎ ኮይኑ ሓደ ካብቲ ኣብ ፖለቲካዊ ስፔስ ዝዝረብ ዘሎ ኢና ንሰምዕ ዘለና እስከዚ ናይ ሑቲ ነቲ ናይ ኤርትራ ምስ ኣሜሪካ ዝግበር ዘሎ ዝምድና ብኸመይ ይፀልዎ ኣሜሪካ ንዝምድና ነቲ ምስ ኤርትራ ዘለዋ ዝምድና ብመንፅርቲ ኣብ እዋን እዚ ምስ ኢራን ተካይዶ ዘላ ኩናት እያ ትሪኦ ዝበሃል ዘረባታት ኣሎ ብዘይከኡ እውን ብካልእ መንፅር ኤርትራ ብወገና በዚ ጂኦፖለቲካዊ ኣገዳስነት ከም እትጥምታ እዩ ዝንገር እሞ ኣብዚ ጉዳይ ዘለካ ንባብ እንታይ ይመስል ኮርስ እንተንስክ እዩ እቲ ግጭት ተፈጢሩ ዘሎ ናይ ሆርሙዝ ኢራን of course ሙሉእ ዓለም ዝተንተፈ ምዃኑ ኩላህና ንሪኦ ዘለና መግለፂ የድልዮን እዩ ምስ ከምዚ ኤርትራ ድማ ቀረባ ናይቲ ከባቢ ጥራሕ ዘይኮነ ግን ኣብቲ ናይ ቀይሕ ባሕሪ ደሴን ቀይሕ ባሕሪ ዕስራ ወይ 25 ካብ 100 ንግዲ ናይ ዓለም ዝንቀሳቐሰሉ ትምህርቲ ስለ ዝኾነ ኣገዳስነቱ ኣዝዩ ኣዝዩ ዓብዪ ብፍላይ ምስ ከምዚ ዓይነት ኩነታት ሕጂ ተፈጢሩ ዘሎ ስለዚ ኤርትራውን ብዘማግም ናይ ኤርትራ ኣብ ቀይሕ ባሕሪ ዝነውሐ እዩ
كابنا السودان نوح كابنا جنوب نوح كابنا اليمن نوح كتبخيل سيدي أقدر سنة نايتي سكيورتي أكتي يريكا مالت أمريكا لها عديدي ربحها يرون كلها ويرجسي أمريكا هم حايش كله أبزي إريادي زلوا ناي سكيورتي حيلي نعمهم كان زحيل يرون يمزوسدو بس من تردي يوم دريوة تتراوين كم مهانو تفلت يعني هذا في الصراحة نأساس كم مهانو تفلت أبزو عن زلوا بتعشمو نسخان مستدلوا جيوبوليتيك كوردنا جدا يوم أدلائنات نايدو عن جماعة قاعد يستدلوا عن مستدلوا كل بلاد جيوبوليتيك نايتي إيريا مختارنا أمريكا أدلائي مهانو تفلت سرعات أمريكا تقبلوا خيد هيجدين هون هذا كم تري وجه لهم أنتي كنتات كم دلخا كترجمات غليها تفعل عليه حسابات كوهبات غليو أمم إيرتران أمريكانز جبر زلوا زمدنا ولا كاب كانوا لبي ويون كاب دليتنا أمريكا كاب بحقنا أمريكا استبقى سيون تدي بلكا تكونتات كاب معلتنا معلتي أزيزم دنا ناكلتين هجرات ناب حدا جبو درجة نكخدو لزغل بو درجة دما إيرترا نتزل لوا إدلات تقيمة تغلالا ناقران أسوانا أمريكا بوقعي كقلس أولو زغل من قدي كدف كمزل لوا برقز أمريكا أبزوان زين إيرترا دفافئة أبزيتو دولي نقر كتتوا ويون أبزي إيرترا أبزي ربح نقر كدفافئة تخيلي أكتب لاي تخيلني خاص لمتاي الدبلوماسي is a forced diplomacy تحوت زفترو زول كبيت كونتات أب جنبتي تيخا مسير تراخ جبر زغلني إيرترا أب جزي السلام ممكن دفافئ كادليتا كم دليت كخد جبرازي كحجي كبيت فتنا مسورت نيرترا دفافئ نخد تون تكونتات كيف كذا الكاخلي سلزي إذن ودزن أب جنبتي تيخا إيرترا بزح أدفانتج سالوا أبز حجي كن رغلنا نزا أدفانتج سزي تمنكس إيرترا بوح للنت بفلاي مستن أبتي زوباتي يمانا إيدنا أمريكا خوينا نصر حزر لوا سعوديان جبسن زيادة متأسسار بمفتار نزوز اللو كونتات ناب حدا استراتيجيكاوي زمدنا بغطبا بسكيورتي نابزل على درجة شركنت كينو زربان كينو مفرراماتن فوتو آبن حليفو أبايتا كترقوم زغل ودباوي بروجيكتس يخون ولا ونا سكيورتي بروجيكتس زمالتا مالتيو بس ياب ودبا عسب مسكالو تقرات تشراريخ ناخن سرحلو نخيل ناي قطبا ديو ناي سكيورتي ديو مدبات انت تحنشيتو ولا ونا تدحنات ناي تبوتا مخنيات بمتقام ودبا عسب صبوغ زخوني حبراوي سلساو كيدان ديو قال انت كامب وتهدراو كامبي ندحنات ناي تبوتا نمحلاو تبايلو بقبسن سعوديان إيرترانز كبر انت تمسريتو ني أمريكا أزيو كقدس غلي وني إيرترا دما زيادة أتوكرو كوهبا كم زغلون مجنزاب يدلي نزي كله أبقمت بمتاو دما إيرترا نزل لواتس قبل التنت ناب جبوت زخونا نقرات ندحركم متفتيرو دما بلتقنا عسبن ودا عسبن زبل زلو حلمتات ناتو أبو خلو كبانن غلي أبو خلو انت زي اللي نعنا جهوب مقبارة السعودية زبهال نو زي بلتقنا زبهال بزح تنقل كحسب مخانف لوتي إيرترا دما نزي كبلصقنا زبقس زلو حلمي نبلصقنا بملاي تراي كتاليو تخليا زبل امنت يبليناني مغنياتو كلاتهم مرحتنا إثيوبيا بحجك مص زغلون مس غزي كمصو زغلو حتى مخانو نفلطينا سلازي زي ነገር زي تقلالا نكله كل غزي وتادراو متفنان كم منبر تقبصولو زغلو لك كم زي نقال عسي طبا ديون خقبص تاخت قبرلك نتاطبسي كغدفا كالي امر زلو خيمسلو يخلي نتاطب نخقدف جن بلمنا تراي كوني حدا غزي عرق تقبرلك تقدمكم قبر نيرو حنسا مسرايا او كزيان زل عالم كرس عيب نبلصقنا نزل عالم كرس عزخل كابو عصب يقوم زحليو زحيلو نعود ما زياده قدف ندحري لومو بقالهم تراي بحيلهم تراي ديكونت بقطباهم كاسيو زغلو فور اكزامبل السعوديه بزح انفستمنت يزلو ابي اثيوبيا ابي ليفرج الله تي انفستمنت ناتو قدفو اثيوبيا بزح اكسبورت ناتو ناف السعوديه يخيدي سلازي ليفرج الله مستعب بعد السعوديه خن قبرنا خلزم دنا السعوديه ودا باوا اغلغلوت كله ناب جيبوتي تراي خيد ندحر غيرنايو درونا 30 عامات اب تجورا ديل غير لون دي زبال زلو مسانا اب عصب يكون اب كالك قبرته زي كيلو بقمت قالوا نعنا تناي إثيوبيا إليت كم تقدم حجي زحلفة خندي عمتها تخسيرهم نزلوا أتي مسرح كقصة الخليو
برجز مس أمريكا حبراو وتهدراو بيس كنجبر يلو زحسب إيرتراو زلي مثلا وطبعا شركة تداي كوين مس أمريكا وتهدراو شركة وتهدراو بيز أمريكا كنبع لنا أو this is very difficult أزي كبير يبزوان زكم يلقى تزار ولو نحور كذا أمريكا نعاخات أبيسا بأخا كتلاقى تغل حجرن برك تكلا خلال كام زي تغل هي وبنت نهجرات عرب نر لنا ولو نمسكالو تهجرات نقبر زمدنا نبلد لنا كلا خلولنا مالته يكون لكن they have to have a stake about إيرترا ربحة كله مالو إيرتراسي كم زي جبسي إيرترا زي تنكف لولاو نتاس تنكف عين دلنا زبل زلو حليوتنا إيرترا ترى يكون ربحنا تونس لزلوي إيرترا لولاوي تهجر تدي كوينا ويون بلصقنا بزخون يكون من قدنا بإيرترا تمزيو نيرترا خو قد أيوز بإيرترا خو قد أيلي يكونكم زل زلو نسو أبتن يلزلو وصقمات كقدت سلزغل نيرترا كلا خللا مورالاون استراتيجيكاون قديتا زلو خين يسمعلو نزي دما كنتو كملو لنا من مالتنا هنا قصالي نتنيشتي يولدو إنا نزارب زلنا اتي أمرحنو زلو ناتي مخري ناتي زربا زدليو كم زي كنا بزارسي أب سكيورتيز ملكات نعوز ني منقس إيرترا كمكر ويون نزخون يكون كمكر إلا زاربا نقري باللينا نتي نشتي ولدوكم كل جزء أتحسس بنا سفح زبالة نكون إليه دانيل ومزعبازو قد عايز تزاري بنيرو. Discussions about Eritrea sports fall into one of two extremes. Either Eritrea is supposedly sitting on this gold mine of opportunity waiting to be unlocked, or nothing meaningful will happen because of politics, particularly because of relations with Ethiopia. And I think the two views miss the big picture. The big picture is not whether Eritrea has ports or whether they are dormant or functioning. As a matter of fact, let's correct that misconception. Eritrea's ports are not dormant. For example, Massawa is a commercial port that works around the clock. It's a lifeline of Eritrea's economy. Now, that's not the question. The question is, can these ports reach their full potential? And what is actually being done today that lead us to believe where things are headed? And part of that full potential, does that depend on Ethiopia being a peaceful customer, a customer that is ready to use them? Or does it depend whether it uses them or chooses to boycott them? And also, another question, can Eritrea build a maritime economy that doesn't necessarily depend on answering that question about whether Ethiopia is going to use them or not? Over the last couple of years, there have been a few developments. دانيال اكسلنت زخونه حتوتات بتعم صباع زخونه حتوتات يو زلعل زلو ኤርትራውያን ክንዛረበሉ ዝግባና ሓደ ማለት ነቲ መንግስቲ ኤርትራ ገለዶ ናበልና ንነቅፍ እምበር ኣብ ኣካደሚያ ናይ ኤርትራን ኤክስፐርት ናይ ኤርትራን ትዛዓብየ ድኽመት ኮይኑ ዝረኣየኒ እውን እዚ እዩ ሓደ ብእንግሊሽ ጥራይ ኬተር ክገብር ዝኽእል ፕላትፎርም ክንፈጥር ዘይምኻልና I'm really shocked በዚ ኣጋጣሚ እዚ ነዛ ናይ ዳንኤል ከተርጎምኩ ከለኹ እንታይ ክብለኩም ይደሊ እዛ ቻነል እዚኣ ናይ እንግሊሽ ፕሮግራም ንክጅምር ክኢላታት ንዑ ከኣልዩ ዝኽእሉ ኣብዚ ቦታ ድማ መፂኦም ክዛረቡ ዝኽእሉ እንተለዉ ኣብ ደገና ክፉትዩ መርሓባ ክንእንግድ ድማ ኩሉ ግዜ ድልዋት ኢና ሓደ ንፉዕ ጆርናሊስት ምስከምኡ ድማ ከምኡ ነዚ ነዛርሲ እዚ ዳንኤል ድዩ ንካልእ ብቐፃልነት መዓልታዊ ተደይ ገበርናዮ ወላ ኣብ ሰሙን 2-3 ግዜ ንክንገብር ንዑ ክገብሩ ዝኽእሉ ሰባት እንተለዉ we are welcome ወይ እውን በዓልኩም ጌርኩም ነቲ ቪድዮታት ንዓባ ነዚ ናብ ህዝቢ ስደድዎ እንድሕር ኢልኩምና we are welcome ዘለና ካፓሲቲ ዓቕሚ ድሩትነት ስለ ዘለዎ እቲ ክንገብሮ ንኽእል ንገብር ኣለና እቲ ዝተርፈና ግን መመላእታ ንደልየሉ ኣለና ስለዚ ንግረ መንገድና ንሕና እውን በታ ንእሽተይ ዓቕምና ኣብዚ ጉዳይ እዚ ከነበርክት እንተር ኮይና እቶም ክትገብሩ ትኽእሉ ናይ ኤርትራ ክኢላታት ከምዚ ንኣብነት ኣብ ሬድሲ ፎረም ዝግበሮ ዘሎ ብዙሕ ስራሓት ሬድሲ ቤክን ብዙሕ ኣርቲክልስ ዝፅሓፍ እዚ ኣርቲክልስ እዚ ከም ሓደ ፓነል ዲስካሽን ዝተገይሩ ብቪድዮ ፎርማት እንተዝግበር ነይሩ ዋላ እቲ ሬድሲ ቤክን ናቱ ቻነል ከፊቱ ነቲ ሓበሬታት ብቪድዮ ፎርማት እንተዝገብሮ ካብ ፅሑፍ ንላዕሊ ፅሑፍ ኣገዳሲ እዩ ብፅሑፍ ዝወርድ ኣገዳሲ እዩ but at the same time ብከምዚ ናይ ዳኒ ዝገብሮ ዘሎ ወይ እውን ዳኒ ነታ ፕላትፎርም ሞር ሓገዝ ረኺቡ ምስ ካልኦት ከምዚ ዓይነት ኦፕን ዲስካሽንስ ብእንግሊሽ ክግበር እንተዝጅምር ኣብዚ ዲቤትስ ክግበር እንተዝጅምር ክንምንታይ ውፅኢት መምፅእ ካላርሲ ኣብዚኣ ግን ሓንቲ ክጠቕሳ ዝደሊ እዛ ናይ ዳንኤል ኣብ ኤሪኔክስ ወሪዳ ዘላ ቪድዮ ክንደይ ኤርትራውያን ሪኦም እንድሕር ኢልኩምኒ ሻሕ ኣይበፅሑን እዮም ግምት ናተይ እዩ ስለምንታይ ኤርትራውያን ቶም ምሁራት ነቲ ካልእ ምሁር ዝገብሮ ብእንግሊሽ ኣይሰምዑን እዮም
This is a very, very disappointing behavior. ናይ ብሓቂ ተስፋ ዘይህብ ባህሪ ናይ ኤርትራውያን እንተሎ እንታይ እዩ ብእንግሊሽ ዝግበር ፕሮግራም ኤርትራውያን ክሰምዕዎ ይደልዩ እዮም ምክንያቱ እቶም እንግሊሽ ዝሰምዑ ፈላጣት ይናባሃልቱ ስለ ዝኾኑ ንዝግበሮም ሓበሬታ ካልእ ኤርትራዊ ንዝገብሩ ኣይሰምዑን እዮም ትዘገርም ከ ሓደ ጋዜጠኛ እሱብ ሓደ ኮንቶሞንቶ ኤርትራ ከይዱ ብእንግሊሽ ንኤርትራ ዝፀርፍ ቪድዮ እንተገይሩ 200,000 ይርይዎ ኤርትራዊ ዝገብሮ ብእንግሊሽ ኣይንሰምዕን ኢና مسك حكني أجبتين أبداني دانيال channel كده. very next كده كم رأيوه. كندي بإنجليش غير الله. كندي سباتي رأيوه. سام تراي مير تراي إنجليش سامو؟ no. تبيتنا يرتراوي يعني زين سبار قال كان يرتراوي كم حوام بزح فلايت مهور زبال زي كان يرتراوي إنجليش كسامع زغل زي كان يرترا نخالب إنجليش زجبرنا يرترا أيد الدفني. حكى مزح حكى خنص عليه بلنا. أتي كالك كمان يحيش that's why سبت غرينياز قبر زلا. هذا كي وصحوا خلوه بعرب زجبرنا إيرترا غيس ما هذا أي سمعناهم عرب سمع إيرتراين زجدوا يزبلكم بعرب زجبرنا إيرترا يسمعناهم نهال الجزيرة ناكلين يوم زمرت بعرب زجبرنا كارت عرب نايجب صايا نايجر أفريقيا يوم زمرت لذي بإنجليشن بتقرينيا بإنجليشن بعربين زجبر فيديوهاتنا إيرترا يلا أتوقع زجد سنة نسينيرو جن يلا معناته كم سؤال بينها خلق زي خزارة بيتدلنيها ስለዚህ ነዛ ናይ ዳንኤል ከይትኩም ዋላ ቶም ደት ሰም ላይክ እንተ ትገብሩ ነርኩም ዳንውን ተተባቢዑ ካልኦት አጋይሽ ናምፀም ተገመገበረ ነይሩ ንሕና እውን ብግዴና ካብ ናይ ዳንኤል ዓቢ ፕላትፎርም ይዘለካ እንተልኩም we can accommodate that ኣብዚ መፅኡ ክገብር ዝኽእል እንተሎ እቲ ቦታ ክንከፍት ንኽእል ኢና እቲ መድረክ ክንህብ ንኽእል ኢና ወይ እውን ቪድዮ ባዕሉ ሰሪዑ ኣብ ናቱ ገይሩ ድሕሪ ዝተወሰነ ግዜ ኣብዚ ናትካ እውን ዝኽእሎ ሰብ ክሪኦ እንድሕር ኢልኩም ኢን we are welcome for that too ንኩሉ welcome you راينتايو نسب للعاقم زي محتاج سوق دي تقبرو تراي زبلا كاسب على حدا ملحسو تراي زورو الكاسب ملي كقبر زي دلي ولا حنتو كوي زي قبركا غيرو نتاناتو كم زغبرك نحجز كبلاكا دا يكونس عاخات رايس اور كسك مكاز دلي بزعبا ايرترا بعباله كيتكم دو بحال جورج يقبرو بزعبا قال اسخان دم خيت كقبرو مسخر انت كتقبرها مالتي اب كومنت تراي كتصرف ስለዚህ ናብ ናይ ዳን ንኽመለስ ይስማዓኒ ስለ ዝኾነ ብዙሕ ክግበርና ተኻእለ ከሎ ከምቲ ዝድለ ይግበር ዘይምህላው ንኣብነት ካብ ብዙሕ ንዛረበሉ ዝመፅእ ዘሎ ርእቶታት ስለ ዝኾነ እዚ ያን እንታይ ይብል ኣሎ ኣብዚ ጉዳይ እዚ ሕፅር ዝበለ ሳመር ክበኩም ፖርስለ ንኣብነት ወደባት ናይ ኤርትራ ዝደቀሱ እዮም ዝብል ዘረባ ኣሎ ኖ ወደብ ናይ ምፅዋዕ ንኣብነት 24 ሰዓት 7 መዓልቲ ንሶምን ቢዚ እዩ ንህዝቢ ኤርትራ ዘገልግል ከምኡውን ካልኦት ኣብኡ መፅአን ካልእ ሰርቪስስ ክወዛስ ደልያ ይስጥቀማሉ እየን ካፓሲቲ ናቱ ንሱ ጥራይ ኣይኮነን ንሱ ንዑ ጥራይ ኣይኮነን ክገብር ዝኽእል ኪኑ ክገብር ይኽእል እዩ ንብል ኢና ወግን ደቂሱ ዘሎ ገይሮም ወላ ሓንቲ ዘይሰርሕ ዘሎ ወደብ ገይሮም ዝዛረቦ ግን ሓሶት ካብ ኩነት ዝረሓቐ ይብል ኣሎ ኢንዲፐንደንት ኢኮኖሚ ኤርትራ ቁጠባ ናታ ኣብ ኢትዮጵያ ዝተሓሰረ ኢትዮጵያ ተደልያ ትጥቀመሉ ኢትዮጵያ እንተኸይደ ድማ ዘይሰርሕ ወደባዊ ሓይሊ ባሕሪ ወይ እውን ቁጠባ ናይ ባሕሪ ደያ ክትሃንፅ ትኽእል ወይስ ንኢትዮጵያ ተደልያ ትምፃእ ኪኑኣ ናብ ካልእ ዓለም ዝጠመተ ቁጠባ ናይ ባሕሪ ክትሃንፅ ትኽእል ስለዚ ኤርትራ ኩሉ ግዜ ናፃ ዝኾነ ኢትዮጵያ ከም ዓሚል ተመፂኡ ፅቡቅ ተደይ መፀግን በዓሉ ፈልጥ ንሕና ግን ኪንኦም ዝጠመተ ኢትዮጵያ ዓሚል ጥራይ እዩ ንበይኑ ዓሚል ግን ክኾነ ኣይግባእን ምስ ካልኦት ጥራይ እምበር በይኑ ኢትዮጵያ ዝብሕቶ ወደብ ምስራሕ ማለት በዓልካ ገመድ ክትሕማቕ ምፍታን ማለት ምዃኑ እዩ ዝምጉት ኣብዚ strategic partnership. The nation is actively attracting infrastructure investment from international partners like Italy, Saudi Arabia, and Egypt. ኤርትራ ካብ ናይ ካልኦት ሃገራት ኢንቨስትመንት ተሓትት ኣላ እታ ናይ ጣልያን እኳ ኣቃሓይሽ ተኣልየት ትመስል ኣላ ጣልያን ድሮ ኣብ ጅቡቲ ሓድሽ ስምምዕ ገይሮም ዝብል ሪኢ ኣለኹ ምስ ኣፃረኹ ከምፃልኩም እየ ምስቲ ብልፅግና እውን ወሽለኽለ ክብል ስለ ዘሎ እቲ ጣልያን ናይ ቀደም እዩ እጂ እውን ካብ ኤርትራ ኣትዩ ኣይ ቀደወን ወይ እውን maybe ዲማንድስ ኣለዎ መስለኒ መንግስቲ ኤርትራ ክገብረሉ ዝግብኦ ኣትሊስት እቲ ናይ ጣልያን ዝሕታለ ከም ዘርአዩ ምልክት ንርኢ ኣለና ማለት እዩ በት ምናልባት ግዜ ማለት ኣሜሪካ ከማን ፅቡቕ ገስቸር ፅቡቕ ኩነታት ኣብ ትሪእየሉ ዘላ እቲ ጣልያን ዝያዳ ኣብ ኢትዮጵያ ኢንቨስት ክገብር ይርኢ ኣለኹ ኣነ ምስ ኢትዮጵያ ምስ ብልፅግና ወሽለኽለኽ እንተሎ ድማ ምስ ኤርትራ ንክሰርሕ ክብድ ዝበለ ክኸውን ከም ዝኽእል ፍሉጥ እዩ ምክንያቱ እቲ ብልፅግና ዚሮ ሳም ጌም ስለ ዝፃወት ንኤርትራ ዝኾነ ከይግበር እንተኽኢሉ ንኤርትራ ክትዕፀወሉ ትኽእል መንገዲ ስለ ዝፀር ዘሎ strategic partnerships the nation is actively attracting infrastructure investment ካብ ካልኦት ሃገራት ደላ ሬድ ሲ vitality
While regional security threats cause temporary shipping diversions, the race remains irreplaceable. Ertra ነዚ ሕጂ ዘሎ ናይ ቀይ ባሕሪ ዘሎ ፀገማት ኣብ ግምት ኢኻ ሕቱ ዝገብሮ ዘሎ ሽግራት ኣብ ግምት ኢኻ ኤርትራ ከም ሓንቲ ኣገዳሲት መተካእታ ናይዚ ኩነታት ክትከውን ትኽእል ኮይና እውን ክትቀርበሉ ትኽእል መንገዲ እንተተፈጢሩ ኣገዳሲ እዩ ኢራን ፈጢራቶ ዘላ ሽግር እውን ነፍሱ ዝኸኣለ ወላ እኳ ብድሆ እንትኾነ ከም ዕድል እውን ክውሰድ ዝኽእል እሞ ከም ዕድል ክትምዝምዞ ዘለካ ጉዳይ እውን ምዃኑ ምግንዛብ የድሊ ስለዚ ብኩሉ መንገዲ ክንጥምቶ ከለና እዚ ኩነታት ሪስክ ኣለዎ ግን ጎኑ ጎኑ ድማ ዕድላት ድማ ኣለዎ ኢና ንብል ዘለና ስለዚ እዚ እውን ብዝያዳ ኣብቲ ዳኒ ዝገብራ ዘሎ ግን ኣብዚ ናይ እንግሊሽ ቻነላት ከምዛ ናይ ዳኒ ዝገብራ ዘሎ መጀመርያ ዳንኤል ላዕለ ክመፅእ ንሓግዞ ፅምዶ ማለት ድማ ተዓቢ ደረጃ ናቱ ብእንግሊሽ ፕላትፎርምስ ንዓበዩ ክኸድሉ ዝኽእሉ ከም ኤርትራ ምሁራት ዘለዋ ሃገር የላን ይብላነ ብሬሾ ክትሪኦ ከለካ ብደገ ዓቢ ዲያስፖራ ዘለዋ ዲያስፖራ ድማ ትምህርቲ ዝፀገበ ዲያስፖራ ዘለዋ ኤርትራ ብሬሾ ፐርሰንቴጅ ዝብለኩም ብልፅግና ዘይተምሃረ ህዝቢ ናቱ ብሬሾ ኣዝዩ ብዙሕ እዩ ህዝቢ ኤርትራ ግን ውሑድ ህዝቢ እንድሕር ኢልካዮ ፐርሰንቴጅ ናቱ ኣብ ትምህርትታት ኣብ ኣድቫንስድ ዩኒቨርሲቲታት ዝተምሃረ ዘለዎ ብዙሕ እዩ ነዚ ግን ከመይ ጌርና እንጥቀመሉ ትዛዕበየ ሕቶ እዩ ንቐፅል ካልእ ዝበሃል ዘሎ ድማ ክንሰምዕ በእነዚህ ምክንያቶች ጦርነት ማይቀር ይመስላል እርስዎ አንደኛ ከኤርትራ ጋር በዚህ ደረጃ መጀመሪያ መልካም የነበረ ግንኙነት እንዴት ወደዚህ ሁኔታ ውስጥ ሊገባ ቻለ ከዛም አልፎ ወደ ጦርነት ሊያስገባ ነውና ይህንን እንዴት ያዩታል ሁለተኛ አጠቃላይ ይህን የተወደዱ የኤርትራ ምራው እና ግብፅና ሱዳን የተባለ ስለሚቀርብ በዚህ ላይ ያለው እርሱ አመለካከት ምንድን ነው አጠቃላይ የጂኦፖለቲክስ እዛ አካባቢ ያለው አገዛዙ ነው ሌሎች ስጋቶች ቢኖሩም ሁለተኛ ሶስተኛ ደረጃ የሚይዙ ናቸው ባይ ነኝ ስጋት ቁልፉ አሁን አገዛዙ ነው ዋናው አገዛዙ ነው ሌሎች እንታየም ዝብሉ ዘለው ብልጽግና እንደራ ናይ ዲፕሎማሲ አካይዳ እንደራው አካይዳ ናይ ዲፕሎማሲ ናይ ኢትዮጵያ ተዛዕበየ ፀገም ኮይኑ ዘሎ ንስዩ ነቲ ሃገር ድማ ኣብ ዘይትወጾ ስትራቴጂካዊ ዕፅዋ ወሲድዋ ከም ዘሎን ኩሉ እቲ ሓደጋ ኣለዋ እናበለ ዝፍክረሉ ዘሎ ባንዳን ናይ ደገ ኣጀንዳታትን ዝብሎ ዘሎ ቀዳማይ ፀላኢ ናይ ኢትዮጵያ ስጋት ናይ ኢትዮጵያ ብልጽግና ባዕሉ ይብላሉ ናይ ደገ ይኹን ናይ ውሽጢ ፀላእቲ ኣብ ኢትዮጵያ ኣለዉ ዝብሎም ዘሎ ባዕሉ ብልጽግና ዝፈጠሮም እዮም ካብ ኤርትራ ንላዕሊ ተቆርቦ መሻርክቲ ነበረቶን ንኤርትራ ድማ እታ ዝለዓለ ፀላኢ ናቱ ገይርዋ ኣሎ ስለዚ እቲ ሃገር ቀዳማይ ዝኾነ ሃገር ናይ ደገ ፀላኢ ክብል የብሉ ክብልን ከይብልን ቀዳማይ ክፍውሶ ዝግብኦ ውሽጣዊ ፀገም ኢሉ ኢትዮጵያ ድማ ብናይ ደገ ፀላእቲ ኮን እንትሕመስ ዘላ ኢሉ ውሽጣዊ ፀገም እያ ትሕመስ ዘላ ኩላቶም ቶም ኣብ ውሽጢ ተንስኦም ዘለዉ ድማ ንኣቢ ተሰኪሞም ናብ ስልጣን ዘምፅዎ እዮም ወይ እውን ዝሓገዝዎ እዮም ሸነበሎ ትዝበሮሞ መንእሰይ ኦሮሞ ቀዳማይ ዝደግፎ እሱ ነይሩ ኣምሓራ ከምኡ ኣብ ክልቲኡ መድረኻት ህወሓት ፂዒሩን ኢህደግ ስዒሩ ናብ ስልጣን ክመፅእ ጥራይ ዘይኮነስ ንህወሓት ኣብ ኩናት ናይ ትግራይ እውን ዝሓገዞ እዩ ነይሩ ስለዚ ብምልኦም ኤርትራን ኮላያ ብዙሕ ዝሓገዘታ እያ ንኩሎም ናብ ቀንዲ ፀላእቱ ዝቐየረ ፈሽኳል ዝኾነ ኣካይዳ ስለ ዘለዎ እዩ ዝብል ዘሎ ስለዚ እዚ ናይ ካልኦት ሓይልታት መፂኦም ዝገብሩ በልዑና ኣለው የጠፋፍኡና ኣለው ዝብሎ ዘሎ ሓሶት እዩ ባዕሉ ዝፈጥሮም ዘሎ ፀገማት እዮም ንኩሎም ቶም ፈተውቱ ዝነበሩ ናብ ገጀፍቲ ፀላእቲ ቀይሩ ዓቢ ምሕዝነት ኣንፃሩ ከም ዝኸውን ገይሩ ሎሚ ድማ ክውሕጥዎ ደልዮም ዝመስሎ ዘሎ ካብ ውሽጡ ዝብገስ ዘሎ ፍርሂ ባዕሉ ዝዘርኦ ዘሎ ተንኮል ምዃኑ እዩ ዝነግር ገዱ አንዳርጋቸው ሓደ ካብቶም ሪስፔክትድ ፖለቲከኛታት ናይ ብልጽግና ዝነበሩ እዩ ኣንሂር ሎሚ ድማ ናይ ብልጽግና ቀንዲ ሓደጋ ገለ ካብቶም ቀንዲ ዘስግዎ ፖለቲከኛታት አንፃሩ ኮይኖም ነቲ ፕሮፓጋንዳ ናቱ ካብ ዘፍሽሉ ዘለው እዩ እንግዲህ ሰሞኑን ጨምሮ በበርካታ የአማራ ቀጠናዎች አገዛዙ ሰላማዊ ተቋማትን ሰላማዊ ዜጎች ላይ ከፍተኛ የሆነ ጥቃት ፈጽሞ ንጹሃን ሲገደሉ የነበረበት ሁኔታ እንዳለ ሆኖ ሰሞኑን አዲስ አበባ ላይ ብሔራዊ ምክክር የሚል 3 ሳምንት ለአንድ ወር የተዘጋጀ ጉባኤ እየተካሄደ እንዳለ ነው። እንግዲህ በተለይ ጎጃም የተፈጸመው የንጹሃን ግድያ አሁን ደግሞ በወሎ እዚ ትሪእዎ ዘለኹም ድማ መጠነ ሰፊሕ ኩናት ኣብ ጎጃም ዝግበር ዘሎ በብልጽግና ብዙሕ ሰራዊት ብዙሕ እዝታት እዩ እንተኾነ ከምቲ ዝደልዮ ይሰልጦ ከም ዘየሎን ብዙሓት ወታደራት ናቱ ይማርኹን ይተሓዙን ይቕተሉን ከም ዘለዉ እዩ ዝንገር ዘሎ እዚ ሓደ ካብቲ ዘጋጥም ዘሎ ስዕረታት ናቱ ምዃኑ አዲስ አበባ ምክክር በአማራ ክልል ደግሞ መጠነ ሰፊ ጥቃት ይህንን እንዴት ታዩታላችሁ? ነዚ ድማ እንታይ እዮም ዝብሉ ዘለዉ ኣብ አዲስ አበባ ዲያሎግ ይገብር ኣለኹ ምስ ህዝቢ ይዘራርብ ኣለኹ ንሰላም ይፀር ኣለኹ ዝብል ፕሮፓጋንዳ ይነዝሕ
ኣብ ክልል ኣምሓራ ድማ መጠነ ሰፊሕ ኩናት ኣዊጁ ከቢድ ዝኾነ ኩናት የካይድ ኣሎ ስለዚ ብልፅግና እዚኣ መወዳእታ ሰላም ዝበሃል ዝርድኦ ቋንቋ ኣይኮነ ሰላም ነቲ ዝቕፅል ዘሎ ኩናት መዳለዊ ዝጥቀመሉ ዳ እምበር ሰላም ብመሰረቱ ኣብ ስልጣን ከቐንዮ ከም ዘይክእል ይፈልጥ እቶም ንጉሆም ምሸትን ክፍክሩ ዝረኣዩ ወታደራት ናቱ ድማ ኣብ ዝኸድዋ ከምታ ጀነራሎም ፊልድ ማርሻሎም ንዑ እዮም ዝመስሉ ኣብ ዝኸድዋ ዝማረኹ እዮም ፋኖ ድማ ካብ መዓልቲ ናብ መዓልቲ ተመክሮ እናደለበ ሓደሽቲ ሰራዊት ናቱ እናመልመለ ዝኸደሉ ዘሎ ኩነታት ኢና ውሳኔዎችን ሲወስን የወጣው አሁንም ይወስናል። ብዙ ነገሮችን ሊወስን ይችል ይሆናል። በነገራችን ላይ ስልጣኑን ለማራዘም በኢትዮጵያ ሕዝቦች መከራና ችግር ውስጥ በኢትዮጵያ ችግር ውስጥ እንዴት መቀጠል እንዳለበት ነው የሚያስበው። አጀንዳዎችንም የሚቀርበው በዛ ግባ ስለሆነ እኛ ግን በራሳችን ኃይል፣ በራሳችን እውቀት፣ በራሳችን አስተሳሰብ፣ በራሳችን ርዕዮተ ዓለም፣ በራሳችን የትግል መስመር ይህንን አገዛዝ በመቅበር ብቻ አጀንዳዎች ከም ትሪእዎም ዘለኹም ዩኒፎርምታቶም ወላት ወታደራዊ ኣቃውማ ናቶም ወታደራዊ ታዕሊም ናቶም እቲ ፋኖ ዝበሃል ብዘይ ካል ዓለም ሓደ ኣገዳሲ ወታደራዊ ዓቕሚ እናኾነ እዩ ዝመፅእ ዘሎ I think ፋኖ is going to be a very important military ሓደ ኣገዳሲ ወታደራዊ ዓቕሚ ኮይኑ ኣብ ኢትዮጵያ ዝመፅእ ዘሎ ምስቲ ብዝሒ ኣምሓራ ምስቲ ብዝሒ ምስቲ ታሪክ ዘለዎ ኣብ ግምት ኢኻ ኣብ ፖለቲካ ናይ ኢትዮጵያ ዓቢ ብቐሊሉ ክትመን ዘይክል ፖለቲካዊ ነውፂ ኢና ንርኢ ዘለና ኣምሓራ ንዘበናት ከምዚ ዓይነት ወታደራዊ ኣቃውማ ሃልይዎ ኣይፈልጥን እዩ ኩሉ ግዜ ኣብቲ ብልፅግና ኣብቲ ናይ 4 ኪሎ ኣብቲ ኢትዮጵያ ስታብሊሽመንት ስለ ዝኣምን ዝነበረ ናቱ ዝኣክል ውዳበ ይነበሮ ንሱ ድማ ይፀገም ናይ ኣምሓራ ዝበሃል ትግራይ ኩሉ ግዜ ህወሓት ነይርዎ ናቱ ነገር ነይሩ ኦሮሞ ኩሉ ግዜ ቃልሲ ናቱ ነይርዎ ክልል ሶማል ካልኦት ኩላቶም ናቶም ፕላን ብ ነይርዎ ኣምሓራ ግን ኣይነበሮን ነዚ ንክሃንፅ ድማ ከቢድ ብድሆ ኮይንዎ ሕጂ ግን ነቲ መስመር ሒዝዎ ኣብ ፅቡቅ ዝኾነ ኣቃውማ እዩ ዝኸይድ ዘሎ ምስቲ ዘለዎ ቅርሕንቲ ይኹን ቅንታ ድማ መጠን ግዜ ዝወሰደ መጠኑ ናሓይላ ክመፅእ እዩ መጠኑ ድማ ኣብ ኢትዮጵያ ብዙሕ ነገራት ክመፅእ ከም ዝኽእል ምፍላጥ የድሊ እዚ ናይ ኣምሓራ ሓይሊ እናመፀ እንትመፅእ ወይ ጠቕላላ ንኢትዮጵያ ክጥቕልላ ክፍትን እዩ ተዘየለ ድማ ምስ ካልኦት ዋላ እኳ ንሕጂ እንተተሓባበሩ ምስ ግዜ ግን ኣብ ኢትዮጵያ ክነዓቕ ዘይክል ፀገም ክመፅእ ከም ዝኽእል ትግምት ኢኻ ምክንያቱ እዚ ኩሉ ብረት ሒዙ ሓይሉ ዘሎ ወታደራዊ ሓይሊ ብምልኦም ብረቶም ኣውሪዶም ኣብ ጣውላ ብፖለቲካ ኣብ ሓንቲ ሃገር ንምህናፅ ክመፁ ክእሉ እዮም ክትብል ከቢድ እዩ ስለዚ ኣጋይን ክንዲዚ ዓይነት ወታደራዊ ዓቕሚ ይህነፅ እንተሎ ናይ ምብትታ እንተቆሎ ብይ ዝዓቢ ክትብል ትኽእል ኢኻ ግን ንግዜ ንገድፎ ድሓን ንግዜ ገዲፍና ኣለና ኩሉ ኣብዚ እዋን እዚ ክትዛረበሉ ትኽእል ኢኻ ንግዜ ዝግደፍ ብዙሕ ነገራት ኣሎ እንተትፋኖ ከም ንሪኦ ዘለና ፅቡቅ ኣቃውማ ሒዙ ይኸይድ ኣሎ ብልፅግና ድማ ብኡ መንፅር ሓደጋ ናቱ ካብ መዓልቲ ናብ መዓልቲ እናዓበየ ይኸይድ ከም ዘሎ እዮም ዝነግሩ እና ድማ ከም ኩሉ ግዜ ስራሕና ነቲ ዘሎ ኩነታት እናተኸታተልካ ዘድሊ ነገር ምግባር ማለት እዩ ታድሲም እንጨይሎም ተሸወቀት ኣነ ብሂወተይ ከም ቀዳም መዓልቲ ስሒቀ ይፈልጥ ከምዚኣ ተሸማሪሮም ቶም ነኽብሮም ኣታስ ክተስታውሱ ጌታቸው ረዳ ኣብ ስቴድዮም ክኸድ ከሎ ምስቲ ሰውነቱ እቲ ህዝቢ ከመይ ይቕበሎ ነይሩ እቲ ናይ ትማሊ ግርማ ሞገሱ እንደሮ እዩ ሃማእያ በቃ ተወዲያ ህዝቢ ትግራይ ዝኸሓድካላ መዓልቲ ትግራዋይነትካ ዝተመንጠልካላ መዓልቲ ካባኻ እዩ ዝቕንጠጥ ወራዳ ኢኻ ትኸውን ማንም ዝፃወተላ እንዳኮን ብርሃኑ ጁላ ታይልካ ዳር ድንበሯን ማስከበር የማትችል አገር ይልካኩ ኣይንኽእል እንደኺና ስየት ሃይሉ ኣብ ትግራይ ዝተወልዐት ኩናት ኣበይ ከም ትውዳእ ኣይትፍለጥን ጅመር ኩናት ከቢድ እዩ ነቲ ቀጠና እውን ሓደጋ ሽዑ እዩ ተዛርዩ ይሄው ንምንታይ ተይልካኒ ትግራይ በተኣምር ይፍትሓዊ ዝኾነ ቃርሰ ይገብር ነቲ መከርኡ ዘራብሐሉ ብሓፈሻ እዚኣ ትሰምዕዋ ዘለኹም ትርእይዋ ዘለኹምን እያ እታ ጉዳይ ናይ ተጋሩ እውን ንዝመፆም ዘሎ ኩነታት ንክዳለው ዘገድዶም ኩነታት ኢና ንርኢ ዘለና ለንቅነ ካብ ገለገለ ዝወፁ ዘሎ ቪድዮታት እንታይ ይጣቁ ክርዳእኒ ይከኣለን ኣሎ ዝርዝር ኣስማት ከነዳልዩ ኢና ክንዝርዝር ኢና ቢንያም በርሀ ቻርጅ ኣፌርስ ኣብ ኢትዮጵያን ወኪል ኤርትራ ኣብ ኣፍሪካን ዩኒየን ሃብቶም ዘርኣይ ወኪል መንግስቲ ኤርትራ ኣብ ሃገረ ስዊዘርላንድ ሰናይ ተስፋይ ኤምባሲ ወኪል ሃገረ ኤርትራ ኣብ ኣዲስ ኣበባ መዘክር ሃብተ ኣብ ቤት ፅሕፈት ሚኒስትር ጉዳያት ወፃኢ ሓላፊት ዴስክ ማእከላይ ምብራቕን ኣፍሪቃን ሮቤል ወልደ ሚካኤል ወዱ ንሚኒስተር ወልደ ሚካኤል ኣዩብ ዓብደላ ኣደም መሓመድ ጣህር ጠቕላሊ ቆንስል ሃገረ ኤርትራ ኣብ
كندا زميكائيل جبر خريستوس أم مينستري قدات وصعي حلف ديسك أوروبان سمين أمريكان حبن تخلى أبال بيت صحفة مينستري قدات وصعي ميكائيل حاجوس أمباسادر حجر إيرترا أب راشا ملوك تزفى مريم حدش منيا حلفه قدف أب زوبا عنصبا سايمون تخلى سنبت اللول السجاجاري أباي السودان زنبر حجي أب إمارات سلم هيلن أمينة أبال حمشاي زريا أبال حمادة ميرون أمينة أبال مينستري قدات أنا زجر من زلوسي أبسي سبس مران لوطي تايم عليتيو زرزر أسماء إسياس زوادو دوم زلو حدش مرحنت مچم انت نساتهم زبلو زلو نحماق خاون خليهم من إسيات نتحقر يركبوا له كم حدا قاتري وانت اللهم جن العماهم تايم خانو استيلا يتردأنا له من إسيات تركبت حجر الله وانت تبهي لابت حجر أم خدك دك حجر تقينهم أم خانت حجر زقلوا زلو تقينهم Anyway, I just don't understand حدا جزء في دم بتعاوم زبال تعاوم قطع قال وانت بلاشان ديالومي أبزي سمعوهم أب من تاي درجة ودي يقول له أني لاندرين زحتتو أولاد ناي جنبار كم زلون زيون بريه اللي قالوا مالتي زي حجي مالت نفوتي الزارب زلو نسيتنا إثيوبيا أم مكلع زوم نتق منبر نقاس أبزي أبزي حتى بأمن مدر بايس تبقست أما ودعتا إتا أمني أبنا حد حدهم كم تخون فلوت اندي نيرو نوي حق زي وسيدهم مثلا نقل كم زاتري وازر لهم ماني لاوندرين سرقي كيميكازي جن عفريت كم زي فيديوهات بزيد مسألة نزل لهم again it's obvious كنديك زي استدقاقة من قريب العما زي بلو قالسي أما ودعتا نحد حدوك بالع أجندا مستودات كم زي تخون very very sad اتمنى سي بسنك بعد زياتهم ترفاتات هي وتز خسره من نابروز خسره ورقوت زبلاشوي أفقد أسر بيتن بيت فردن كولن زبل زلو يوعيو نبلا نخل زخبركمن زخبركنن لومي هارلنا كارز فرياتهم فتواتن سماحاتن تقالستي بارا القزغل كبور بصاي نفانو لنا بتنورتون ما يهون نعود حرنا توكال سنن صنهاغلن عبيا دكتور زغبره ሚኒስትር ትምህርቴ አምሐዳሪ ምቁር ዲፕሎማሲኛ ሐረኛ ተጋዳላይ ስለወርሶም ታሪኩን አበርክቶን በኸብርና ዘከርና ንሰናወት ለና كم تريبوا زلهم كبور أمباسادر كمون أبي بوليتيكانيا تقالا سيزنبرة أتو سمر الرسوم أبسنا سرعة قبرو لأن كان كم استراي أبستفل عليه كنتات نرلنا تي نزح حجر بزح واقع زغفلة جنريشن حق تفترس اللي زي ترف يحلف علو I hope بتاعنا ساتهم معلوم زتوقعي ولا حجر كم تنسهم زبحقوا كم تساتهم استمنيوا سلامك سانتن بلصقنان كتغوناصف ناي وتر تبنيتيو يحزننتي كمز عينت ولدو ኤርትራ ንክንድዚ ዓመታት ፅዕር ካላ እቲ ብድሆታት ከይተወለዶ ይሓልፍ ምህላው ዝሕዝን እዩ ግን ሕጊ ተፈጥሮ ድማ ስርሑ ክሰርሕ ስለ ዘለዎ ሎሚ ለና ፅባሕ የለናን ጥራይ ነታ ዘለኻላ ግዜ እንታይ ትሰርሓላ እቲ ጉዳይ ተስፋ ንገብር ግን እንተወሓደ ንደቆምን ንስድራ ቤቶምን ቅሳነትን ርቃትን ልምዓትን ብልፅግናን ታሳቶም ዝደኸሙላ ናብ ስድራ ቤቶም ክንፀባረቕ ተስፋ ንገብር Yeah, this is all I can say. أبي أرتيب لكم كمان نوع مدب كيتكم كتريوا تقوليهم بزياجي ركود فتني. Speak about Eritrea actually started from my refugee camp days back in 1989 in Kenya. That's when the first time in my life I started reading about Eritrea. I never knew there was any literature written about Eritrea growing up in Eritrea under Ethiopia because we were taught in the Ethiopian language Amharic. We were taught Ethiopian history. There was nothing about Eritrean history. But once I got to Kenya, that's when I started reading the materials of the Eritrean People's Liberation. أتو داويت يو بزعبا أي تنجيروني أتو زبهالناي أنا أتو مخانو تزربا أم حارنا بيرتراين زوتو أي تداويت صحافة Roots of Grace تبل أزيا عميق تاريخ زلوا مصحف أفسي بالاتنا يرترا تزرقي حتلكم اللوا بزعبا تاريخنا يرترا كات أنت تكم تجميركم زي تزربلو نجارات كسم أنتو دليهم إذا مصحف زيا يزيهم عن ببوا حنت كابتن أب
ላይብረሪ ናይ ኤርትራ ዓበ ቦታ ክህልዋ ዝኽእል ወላ እኳ ምስታ ናይ ኣቶ ኣለምሰገድ ተስፋይ ትወዳድር እያ ንክልትየን ከወዳድረን እንተዘይደለኹ እዛ መፅሓፍ እዚኣ ነዊሕ ታሪክ ናይ ታሪክ ናይ ዓድዋ ድዩ ናይ ካልእ ድዩ ብዙሕ ታሪካዊ ፍፃመታት ዘለዋ መፅሓፍ እያ ሓንቲ ካብተን ብዘይ ቃል ዓለም ምስ ረኸብኳ ገዚኣ ኣብ ገዛይ ከንበባ እኳ ብዙሕ ግዜ ከይህልወ ንኽእል እዩ ግን ደቀይ ክርእይዋ ዘለዎም ናይ ኤርትራውያን መፅሓፍቲ ኣብ ገዛ ሓያለ መፅሓፍቲ እዩ ዘለኒ ላይብረሪ ናተይ ከስፍሖ እየ ዝደሊ ስለዚ ሓንቲ ካብተን ክትህልወና ዘለዋ መፅሓፍ እያ ንኣኻትኩም ድማ ክትጥቀሙላን ልዕሊ ኩሉ ከምዚ ዓይነት ስራሕ ምሕጋዝ ግዴታ እዩ እንግሊሽ ኣይንብብን እየ ዝበሃል የለን ግዴታ እዩ everybody should have this book so ኣብ ዳላሳ ፌስቲቫል ክትልያ ኣይሆፕ ተናው ዘለዋ ቀዳሓት ኩሎም ክትውድወን ኣብ ካልእ ድማ እውን ክትሓባበረ ከምዚ ዓይነት መፅሓፍቲ ናብ ህዝቢ ንክበፅሕ ናይ ሎማ ርእሲ ኣብ ዝኩድየ ላይክ ምግባር ሰፖርት ምግባር ንዳዊት ኢልና ዘይኮነ ንኤርትራ ኢልና ክንገብሮ ዝግባአና እዩ ናብ ኩሉ ኣብፅሕዎ ቴንክ ዩ على زقول مخول لا يوم حوات رجلي